ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ሎማዓንቲ መፂአ ዘለኹ ብናይ ሓንቲ ሓፍትና ሕቶ እዩ። እዛ ሓፍትና ዝሓተቶ ሕቶ ብጣዕሚ ኣገዳስን ክምለስ ዘለዎ ብምሕታታ እውን ሕጉስ እየ። ምኽንያቱ ኣብ ብዙሓት ሰባት ሓንጎል ተኸዲሙ ዘጨንቕ ዘሎ ሕቶ ስለ ዝኾነ ማለት እዩ። ስለዚ ዘረባ ከየብዛሕኩ ናብዛ ናይ ሓፍትና ሕቶ ከሰጋግረኩም። ቅድሚኡ ግና እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ነዛ ሓፍትና እውን ብትፈልጥዎ ወይ ከዓ ብዝተሰማዓኩም ሓናፂ ርእይቶ ኣብቲ ናይ ኮመንት ቦታ ክትገድፉ በዛ ኣጋጣሚ እውን እንዳተላበኹ፣ ተኺለ ናብዛ ናይ ሓፍትና ሕቶ ከመሓላልፈኩም። ሰላም ንዓኻን ንተኸታተል እዛ ቻነል ብሓፈሻ ንኩሉ ሰብ እንዳተመነኹ፣ ኩሉ ግዜ ተቕርቦ ዛንታታት ይከታተሎ እየ። ሓናፅን መሃርን ስለ ዝኾኑ ብዙሕ ይመሃረሉ እየ። ብጣዕሚ የመስግን። ክሓቶ ደልየ ዘለኹ ማለት ብዛዕባ መልክዐይ እዩ። መልክዐይ ካብቶም ምሽ ኣሎ ፅቡቓት ዝበሃላ ስለ ዘይኮንኩስ ወትሩ ከም ዘጨንቐኒ እዩ። ጭንቀይ ከዓ ንኣይ ንፍቕሪ ዝደለየኒ ሰብ የለን ብምባል እዩ። ካብ ዝገርመካ ደፊረ ከማን ሰብ ክጥምት ኣይክእልን እየ። ዘዝረኣየኒ ሰብ ኣታ እዚኣ ክፍእቲ እንዳበለ ዝፅውዓኒ ወይ ብኸምኡ ዝጥምትን ኮይኑ ይስምዓኒ። ምስ ሰብ ምሕዋስ እሞ በቃ ብክንደይ ጋዶን ስኽፍክፍ እንዳበለኒ እዩ። ሕጂ ዘረባ ብዙሕ ከየብዛሕኩ ኣብ ፍቕሪ ዓለም ወይ ንሌላ መልክዕ ኣገዳሲ ድዩ? ካብዚ ኣትየ ዘለኹ ናይ ነብሰ ምትሓት ከ ብኸመይ ይወፅእ? ስለቲ ትህቡኒ ምኽሪ ማዕዳ ኣቐዲመ የመስግን። ካብ ተኸታታሊት መደብካ ሓፍትኻ ኢላ ሽማ ፅሒፋቶላ። እቲ ሽማ ብዘየገድስ። ኣነ ናይዛ ሓፍትና ሕቶ ቅድሚ ምላሰይ ክብሎ ዝደሊ ነገር እንድሕር ኣሎ፣ ኣብ ዝኾነ ሰዓትን ግዜ፣ ኣብ ዝረገጽካዮ ረገጽ፣ ኣብ ዝደቀስካዮ ደቅስ፣ ኣብ ዝኸድካዮ ኺድ፣ ኣብ ዝተሓወስካዮ ተሓወስ፣ ኣብ ዝነጠብካዮ ንጠብ፣ ንንጣብ ሰከንድ እውን ይኹን ወይ ከዓ ንንጣብ ካልኢት እውን ይኹን ብዛዕባ ነብስኻ ሕማቕ ክትዛረብ የብልካን። ብዛዕባ ገዛእ ነብስኻ ኣነ እኮ ከምዚ እየ፣ ኣነ ከምዚ ስለ ዝኾንኩ ከምዚ ኣይሰልጠንን እዩ፣ ኣነ እኮ ከምዚ እየ እንዳበልኩም ወይ ከዓ እንዳበልካ ወይ ከዓ እንዳበልኪ ብዛዕባ ገዛእ ነብስኹም ንሓንቲ ካልኢት ይኹን ሕማቕ ከይትዛረቡ። ምናልባት እቲ ካልእ ሰብ ብዛዕባኹም ኣፉ ዝሃቦ ክዛረብ ይኽእል እዩ። ሰብ ግን ንገዛእ ነብሱ እዩ ክቆጻጸር ዝኽእል እምበር ንካልእ ሰብ ክቆጻጸር ኣይክእልን እዩ። ከለኻ ኣብ ቅድመኻ ክዛረበካ ይኽእል እዩ፣ ብድሕረኻ ክሓምየካ ይኽእል እዩ። ስለዚ ሰብ ኣፉ ዝሃቦ ክዛረብ ስለ ዝኽእል፣ እንተተኻኢሉ በዚ ሰሚዕኻ በዚ ክትወፅኦ ኣለካ፣ ወይ ከዓ ነብስኻ ተክብረሉ ደረጃ ክትበፅሕ ክትክእል ኣለካ። እንተዘይኮይኑ ግን ሰብ ስለ ዝተዛረበ ናይቲ ሰብ እንዳደጋገምካ ብዛዕባ ገዛእ ነብስኻ ሕማቕ ክትዛረብ የብልካን። እቲ ምንታይ እቲ ነውፅኦ እዩ መቃልሕ ኮይኑ ከም ብሓድሽ ተመሊሱ ንውሽጥና ዝሃስየና ማለት እዩ። መዋእልና ከዓ ነብስና እንዳተሓትና፣ ነብስና ሕማቕ ወይ ከዓ ብዛዕባ ነብስና ሕማቕ እንዳተዛረብና ከም ንኸይድ ዝገብረና ማለት እዩ። ስለዚ ብሕፅር ዝበለ ኣብ ዝኾነ ሰዓትን ግዜን ፈፂምኩም፣ ፈፂምኩም፣ ፈፂምኩም ዋላ ንምንታይ ዝኾንኩም ዘይትኮኑ ብዛዕባ ነብስኹም ሕማቕ ከይትዛረቡ። ክቕፅል፣ ናብዚ ናይ ሓፍትና ሕቶ ክሰግር ከለኹም እንታይ ኢላ፣ መልክዕ ንሌላ፣ መልክዕ ንፍቕሪ ኣገዳሲ ድዩ? እዚ ርዱእ ነገር እዩ። ዋላ ሓደ ከማን ትንታነ ኣየድልዮን። ማለት እንታይ ክብል ኢለ፣ ተራ ኣለዎ። ምኽንያቱ ጽቡቕ ክርኢ፣ ኣብ ጽቡቕ ክድቅስ፣ ጽቡቕ ክበልዕ፣ ጽቡቕ ክሰምዕ ዝጸልእ ሰብ የለን። መልክዕ ኣብ ፍቕሪ ወይ ከዓ ንሌላ ተራ ኣለዎ ንዝብል ሕቶ ኣለዎ፣ 100 ካብ 100 ተራ ኣለዎ። እዚ ክበሃል ከሎ ግን ስለ ዝኸፍኣኻ ወይ ከዓ ብኣጠማምታ ናይ ሰብ ጽቡቕ ስለ ዘይኮንካ ፍቕሪ ኣይምልከተካን እዩ ወይ ሰባት ኣይፈቱኻ ማለት ኣይኮነን። ክጅመር ከሎ፣ ኩሉ ሰብ ክርድኦ ዘለዎ ማለት እዩ፣ ፈጣሪ ዝፈጠሮ ሰብ ክፉእ ዝበሃል ሰብ የለን። ክፉእ ተግባር ክህሉ ይኽእል እምበር ባዕልኻ ዘምጻኻዮ ክፉእ መልክዕ ወይ ከዓ ክፉእ ሰብ ዝበሃል የለን። እስኻ ዝተፈጠርካዮ ብምኽንያት ኢኻ ተፈጢርካ። ነዊሕ እንድሕር ኮንካ ምኽንያት ኣለዎ። ቀጢን እንድሕር ኮንካ ምኽንያት ኣለዎ። ሓፂር እንድሕር ኮንካ ምኽንያት ኣለዎ። ጸጉርኻ ቆርጫጭ እንድሕር ኮይኑ ምኽንያት ኣለዎ። ለሚሽ እንድሕር ኮይኑ ምኽንያት፣ ዓይንኻ ፈጣር ደቂቕ ፍሩይ ብዘየገድስ፣ ኣፍንጫኻ ነዊሕ ዋላ ከም ዝኾነ ይኹን ብዘየገድስ፣ ከም ዝተፈጠርካዮ ብምኽንያት ኢኻ ተፈጢርካ። ፈጣሪ ዝፈጠሮ ሰብ ከዓ ክፉእ ዝበሃል የለን። ከምዚ ኩላህና ሽምና ብሓደ ዘይንጽዋዕ መፍለይ ግድን ክህልወና ስለ ዘለዎ፣ ንነገራት ይኹን ዋላ ንሰብ ይኹን ንዝኾነ ነገር ከዓ መፍለይ ትጥቀመሉ። ቀይሕ እንድሕር ኮይኑ መፍለይ ቀይሕ፣ ጸሊም እንተኮይኑ መፍለይ እዩ፣ ቀጢን ረጒድ መፍለይ እዩ። ንሓደ ሰብ ክትሕብር እንድሕር ደሊኻ፣ ቀጢን፣ ቀይሕ፣ ጸጉሩ ለሚሽ፣ ዓይኑ ከምዚ እንዳበልካ ሓበሬታ ትሕቦ ማለት እዩ። እቲ ሰብ ከዓ ብቐለለ መንገዲ ከዓ ነቲ ሰብ የለልዮ ማለት እዩ። ስለዚ እንታይ ክብል ኢለ፣ ኣብዛ ዓለም፣ ክፉእ ዝበሃል ሰብ የለን። ክፉእ ኣተሓሳስባ ግን ኣሎ። ክንጥንቀቆ ዘለና ካብ ክፉእ ምግባርን ክፉእ ኣተሓሳስባ ካብ ምሕዳር እምበር፣ መልክዕኻ ክፉእ ስለ ዝኾነ፣ ገለ እንዳበልካ ክትጭነቐሉ የብልካ ማለት እዩ። ሕጂ እንታይ እዩ? ናብቲ ሕቶ ክምለስ እንድሕር ኮይነ፣ መልክዕ ተራ ኣለዎ ድዩ? ኣለዎ። እዚ ጥርጥር ኣየድልዮን፣ 100% ኣለዎ። ግን፣ መልክዕ ጽቡቕ ስለ ዝኾንካ ኸ፣ ፍቕሪ ይሰልጠካ ማለት ድዩ? ኣይኮነን። ክንደይ ጽቡቓት ኣለዋ እንዶ ምሽ ንፍቕሪ ካይተመርዓ ኸማን ብኡ ገይረን ዝዓርበን ብዙሓት ኣለዋ። ከማን ካብቶም ጽቡቓት ዝበሃላ እቲ ማለት በቲ ነቲ ሰብ ኣጠማምታ ከምዚ ክብሎ ዝጸናሕ ኣገላለጻ እዩ። እተን ክፉኣት ዝበሃላ ከማን ኣብ ፍቕሪ ዓለም እሰን እየን ዝያዳ ጽቡቕ ዘስተማቕራ። እንታይ ድዩ? ንኣብነት ሓንቲ ኩሉ ሰብ ጽብቕቲ ኢሉ ዝሓስባ ጓል፣ ብዙሕ ሰብ ኣይደፍራን እዩ። ዝያዳ ተታሒዛ እንድያ፣ ዝያዳ ከምዚያ እንድያ፣ ዝያዳ እንዳበለ ሰብ ቅድሚ ዝኣገረ ናቱ ግምት ስለ ዝህብ፣ ሰብ እንዳደለየት ኮላ፣ ጥሜት ናይ ሰብ ዘጥቅዓ ኸማን እታ ጽብቕቲ ትበሃል ጓል እያ። በቲ ሓደ ኸማን፣ ኩሉ ግዜ ጽብቕቲ ክበሃል ከሎ ኸማን ዕይንቲ ስለ ዝኾነት እውን፣ ብሓፈሻ ክትሪኦ ከለኻ ጽቡቕ ህይወት ከማን ኣይተሕልፍን እያ። ምኽንያቱ ዘዝመጸ ክጥምታ እዩ፣ ዘዝመጸ እንታሽሙ ክብላ እዩ። በቲ ካልእ ወገን እውን ጽብቕቲ ኢላ ነብሳ እውን ስለ ትኣምን፣ ሓንሳ ሓንሳ ክንዲ ኩለን ዘይኮነ እኳ ብሓፈሻ ዘጋጥም ኣብ ሓደ እውን ልባ እውን ኣይረግኣላን እዩ። ምኽንያቱ እቲ ሓደ መጺ በዚ ይህውኻ፣ እቲ ሓደ መጺ በዚ ይህውኻ፣ እቲ ሓደ መጺ በዚ ጽባቐኣ እውን ከዕሽዋ ስለ ዝኽእል ኣብ ዘይተደለየ ነገር እውን ክትኣቱ ትኽእል እያ ማለት እዩ። እኳ ደኣ በንጻሩ እተን ክፉኣት ኢና ኢለን ዝሓስባ ጥዑይ ሓዳር ይምስርታ፣ ኣብ ሓደ ሓዳር ምስ ኣተዋ፣ ሕጉስ ህይወት ይምስርታ። ንሓዋሩ ከማን እቲ ዝበዝሕ ህይወተን ተሓጒሰን እየን ዝነብራ። ኣብ ሓዳረን ከማን ሰጥ ኢለን ዝሕዛ ንሳተን እየን። ስለዚ ሃፍትና እንታይ ክብል ኢለ፣ መልክዕ ብዓይኒ ጠማቲ እዩ። ምናልባት እስኺ ንገዛእ ነብስኺ ክፍእቲ ኢልኪ ተሓስብያ ትህልዊ፣ ካልእ ሰብ ከዓ ዕድል ኣይሃብክዮ እንትኾን እምበር፣ ኣታ እዚኣስ እንዳበለ ይምነየኪ ክኸውን። ከምቲ ክትብልዮ ዝጸናሕኪ እውን፣ ደኒንኪ ትኸዲ እንድሕር ኣለኺ፣ ንዝጥምተኪ ሰብ ከመይ ኢልኪ ኢኺ እሞ ክትርእዮ? ስለዚ ከምቲ ኣቐዲመ ክብሎ ዝጸናሕኩ፣ ኣብ ዝኾነ ሰዓትን ግዜን ብዛዕባ ነብስኺ ሕማቕ ከይተዛረብኪ፣ ኣብ ገዛእ ነብስኺ ዘሎ ጽባቐ ክተለልዪ ፈትኒ። ጽባቐ ክበሃል ከሎ ነብስኺ ተኸናኸኒ። ንኣብነት ማለት እዩ፣ ካብቲ ኣቲኽዮ ዘለኺ ናትካ ኣተሓሳስባ ምእንታን ክትወጺ፣ ነብስኺ ተኸናኸኒ። ጸጉርኺ በግባቡ ሕዚ፣ እቲ ትኽደንዮ ክዳውንቲ ምስ ነብስኺ ዝኸይድ፣ ሰባት ስለ ዝተኸደንዎ ጥራሕ፣ ገለመለ ዘይኮነስ፣ ምስ ገዛእ ነብስኺ ዝኸይድ ዘማዕርገልኪ ክዳን ተኸደኒ። ክቡር ክዳን ከማን ዘይኮነ፣ ንወዲ ሰብ ዘጸብቐሉ ክቡር ክዳን ዘይኮነ፣ እንታይ እዩ? ምስ ገዛእ ነብሱ ዝኸይድ፣ ምስ ነብሱ ተመጣጢኑ ዝኸይድ ክዳን እንድሕር ሃሊካ፣ በታ ዘላትካ ክትክደን ከለኻ፣ ሽዑ ኣብ መስታይ ደው ኢልኪ ኩሉ ግዜ ንግሆን ምሸትን ኣነ ጽብቕቲ ሰብ እየ፣ ኣብዚ ዓለም ዝተፈጠርኩ ብምኽንያት እየ፣ ኣብዚ ዓለም ዝነብር ዘለኹ ብምኽንያት እየ፣ ብጀካይ ከማን ጽቡቕ ዝበሃል የለን፣ ኣነ ካብ ዓለም ዝጸበቕኩ እየ እንዳበልኪ መዓልታዊ ንነብስኺ ፖዘቲቭ ዝኾነ ነገር ወይ ከዓ ኣወንታዊ ዝኾነ ነገር ንሓንጎልኪ ምልእዮ። ሽዑ ሓንጎልኪ እንዳተለማመደ ምስ መጸ ጸጽቡቑ ጥራሕ ክሓስብን ጸጽቡቑ ክረኣየ። ድሓር ካብቲ ኣቲኽዮ ዘለኺ ናይ ነብሰ ምትሓት ኣዘቕቲ ቦንቂሩ ከውፃእኪ ማለት እዩ። ስለዚ ኣብ ዝኾነ ሰዓትን ግዜ ሕጁን ደጊመ ደጋጊመ ዝዛረቦ ብዛዕባ ገዛእ ነብስኹም ሕማቕ ኣይትዛረቡ። እንተኽኢልኩም ኣነ ሓያል እየ፣ ኣነ ንፉዕ እየ፣ ኣነ ዝጀመርክዎ ስራሕ ክውድእ ዝኽእል ሰብ እየ፣ ኣነ ተሪር እየ፣ ኣብዚ ዓለም ዝተፈጠርኩ ብምኽንያት እየ፣ ኣነ ጽቡቕ እየ፣ ኣነ ኣብዚ ዓለም ዘበርክቶ ነገር ኣለኒ፣ ኣነ ኣብዚ ዓለም ዋጋ ኣለኒ እንዳበልኩም ደጊምኩም ደጋጊምኩም ንነብስኹም ፖዘቲቭ ዝኾነ ኢነርጂ መዓልታዊ ክትስኡን ክትድቅሱን ከለኹም ሰኩዑሉ። ድሓር ርኡይ ለውጢ ክተምፁ ኢኹም ማለት እዩ። ስለዚ ብሕፅር ዝበለ ሓፍትና፣ ዘረባ ካይነውሕ ክፍእቲ ኣይኮንክን። ኣተሓሳስባኺ እዩ ክፍእቲ ከም ትኾኒ ገይሩኪ ዘሎ። ዝኾንኪ ኩኒ፣ ኣብዚ ዓለም ፈጣሪ ዝፈጠሮ ሰብ ክፉእ ዝበሃል ስለ ዘየለ ርእስኺ ኣቕንኢ። ከባቢኺ እንድሕር ደኣ ተዓዚብኪ ኩሉ ሰብ ነናቱ ሽግር ስለ ዘለዎ፣ ነናቱ ኣብ ውሽጡ ዝርብሾ ነገር ስለ ዘለዎ፣ ብዙሕ ከማን ብዛዕባኺ ከድሕብ ስለ ዘይኮነ ኣፍ ልብኺ ነፊሕኺ ርእስኺ ኣቕኒእኺ ምስ ሰብ ክትሓወሲ በብቁሩብ ምስ ከባቢኺ ዘሎ ሰብ ሰሓቒ። ቀንዲ ዘገድስ ደጋዊ ጽባቐ ዘይኮነ ውሽጣዊ ጽባቐ እዩ። ውሽጥኺ ጽቡቕ እንድሕር ኮይኑ ዝዘራእኺ ኢኺ ተዓጽዲ። ጽቡቕ እንድሕር ደኣ ኣውፂእኺ ጽቡቕ ይመጻኪ፣ ክፉእ እንድሕር ደኣ ኣውፂእኺ ከዓ ተመሊሱ ከዓ ክፉእ ይመጻኪ ማለት እዩ። ስለዚ ልብኺ እንድሕር ደኣ ንጹሕ እንድሕር ኮይኑ፣ ልብኺ ቅኑዕ እንድሕር ኮይኑ፣ ኣተሓሳስባኺ ጽቡቕ ዝሓስብ እንድሕር ኮይኑ፣ እቲ ዝበለጸ ጽባቐ ውሽጣዊ ጽባቐ እምበር ደጋዊ ጽባቐ ኣይኮነን። ከምኡ ዝተባህለ ከዓ ንይምሰል ኣይኮነ፣ ሓቂ እዩ። በቃ ውሽጥኻ ጽቡቕ እንድሕር ኮይኑ ከባቢኻ ይፈትወካ፣ ከባቢኻ እንድሕር ፈቲካ ከዓ ዝያዳኻ ሞራልን ርእስኻ ተቕንእ ማለት እዩ። ስለዚ ሓንቲ ካብቲ ኣቲኽዮ ዘለኻ ኣዘቕቲ ምእንታን ክትወፅእ ካብቲ ክብሎ ዝፀናሕኩ ከም ተወሳኺ ውሽጣዊ ጽባቐኻ ጥራሕ ክተጸብቐ ፈትኒ። ኣብዚ ዓለም ኩሉ ነናቱ ሽግር ስለ ዘለዎ ኣይትሸገሪ። ሰብ ካብ ሰብ ኣይበልጽን እዩ። ሓደ ክትፈርሕዮ ዘለኪ ንፈጣሪኺ ጥራሕ እዩ። ተስፋ ገብር ገለ ሞራል ኣብ ህይወትኪ ኣበርኪተልኪ ክኸውን። ተዓዘብትና ከዓ ተኸታተልትና ከዓ ናትኩም ርእይቶ ናትኩም ሓሳብ ኣብ ታሕቲ ክትጽሕፉላ እንዳተላበኹም ናይ ሎም መዓንቲ መደበይ በዚ ኣጹ። ምናልባት ዘይተዋሕጠልኪ ዘይተረዳእኪ ነገር እንድሕር ኣሎ ወይ እውን ደጊምኪ ክበርሃልኪ ትደልዮ ነገር እንድሕር ኣሎ ብውሽጢ ጸሓፍለይ እንዳበልኩ ካልኦትን ዝኾነ ሕቶ ምስ ዝህልወኩም በቲ ኢሜይል መሰረት ክትልእኽዎ ትኽእል ኢኹም እንዳበልኩ ናይ ሎም መዓንቲ መደበይ በዚ ኣጹ። ካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ ይምነየልኩም። ባይ ባይ።